መርሓባ፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ሰዓትና ኣኺሉ መደብና ንጅምር ኣለና። ብቁፅሪ ቴሌፎን 122454 ከምኡውን 122474 ብምድዋል ኣብዚ ንሎሚ ተዳልዩ ዘሎ ሕቶታት ክትሳተፉ ትኽእሉ ኢኹም። ድሮ ናይ ቴሌፎን ፃውዒት ኣለና። ሄሎ፣ መርሓባ፣ መን ክብል? ሄሎ፣ ፊልሞን። ፊልሞን፣ ካበይ ትድውል ኣለኻ ፊልሞን? ካብ ዓዲ ቀይሕ። ዓዲ ቀይሕ። ኣራይ፣ ካብቲ ኮሌጅ ድዩ ወላ? እዎ፣ ካብቲ ኮሌጅ። ኣብቲ ኮሌጅ። ኣራይ፣ ተማሃራይ ክንደይ ዓመት ኢኻ? ሳልሳይ ዓመት። ሳልሳይ ዓመት። ኣብ ምንታይ ኢኻ ትመሃር? እንታይ ዓይነት፣ ሎው፣ ሎው። ሕጊ። እዎ። ኣራይ። ብዓይኒ ሕጊ ክትረኣይ ኮላ መልሲ መስመር ከመይ ፍትሓዊት ድያ? ብኸምኡ ንዛረብ። ብሕጊ ኢኹም ትመሃሩ ተሊኹም። እዎ፣ እዎ፣ ፍትሓዊት እያ፣ እዎ። ንኺድ በል ኣብ ቀዳማይ ደረጃ ሕቶታት። ቁፅሪ ክንደይ? 7። ቁፅሪ 7። ዋንጫ ዓለም ትከታተሎ ኣለኻ ዲኻ? እዎ፣ እዎ። ምስ ከምኡ እያ ዘተኣሳስር፣ ክሓተካን ክትምልሳን ብሓባር እየን ክኾና እዚአን ርግፅ። ኣነ። ንኺድ በል ናብቲ ሕቶ። ኣብ ግጥማት ዋንጫ ዓለም ቀጠር 2022 ንኣፍሪቃ ዝወከላ ሃገራውያን ጋንታታት መነ መን እየን? ሞሮኮ፣ ሴኔጋል፣ ቱኒዝያ፣ ጋና፣ እዋ። ካሜሩን። ቅኑዕ መልሲ። ያ። መበገሲ ጽቡቕ ሕቶ በፂሓትካ። እዎ። ራይ፣ 110 በፂሕካ ኣለኻ። ኣየውሓስካያን ገና፣ ትቕፅል ዲኻ? እዎ፣ እዎ። ኣራይ፣ ቁፅሪ ክንደይ ኢኻ ትመርፅ ኣብ ካልኣይ ደረጃ ሕቶታት? ቁፅሪ 8። ቁፅሪ 8። ምስ ታሪክ እያ ትተኣሳሰር እዛ ሕቶ። ንኺድ ናብቲ ሕቶ። ኣብ ከባቢ ዓሰብ መሬት ብምግዛእ ንኢጣልያውያን መግዛእቲ መገዲ ዝፀረገ ቀሺ ጁሴፔ ሳፔቶ ይበሃል። እቲ ዓመተ ምህረት መዓስ ነይሩ? 1869። 1869። ቅኑዕ መልሲ። ያ! ብራዚል! ኣይተኻኣልኩምን ዓዲ ቀይሕ። ዋ! ኣብ ሜዳና፣ ኣብ ሜዳና? ኣብ ሜዳኹም? ኣብ ሜዳኹም ዲኻ? እዎ። ወይለ ኣታ ሓቅኻ ምስ ታሪክ ገለ ዝተኣሳሰር። እዎ። ኣራይ፣ ናይ ስፖርት እውን፣ ሕጂ ኸ ዋንጫ ዓለም ስለ ዘሎ ጽቡቕ ትከታተልዎ ኢኹም ማለት እዩ። እዎ። ኣብ ሳልሳይ ደረጃ ሕቶታት። ንቐጽል ዶ? ኣነ ንቐጽል። እዎ፣ ንቐጽል እያ ምሽ? እዎ፣ እዎ። እዎ። ናይ ጀማዓ ትሕግዘና። ናይ ጀማዓ እንድያ ክሕግዘኩም ከይጀመርኩም? እዎ፣ ታራ፣ ናይ ጀማዓ ዝዓርክ። ኣነ ርእየኩም እነ ዘለኹም ትምልሱ። ናይ ጀማዓ ሕግዘና። ክንደይ ዲኹም ጀማዓ ኢልኩም በብሓደ በብሓባር? እ? ዲፓርትመንት ሙሉእ። ዲፓርትመንት ሙሉእ። እሞ ትምልስዋ ኢኹም። ቁፅሪ ሳልሳይ ደረጃ ሕቶታት ቁፅሪ ክንደይ? ናይ ዲፓርትመንት ይቀጥል። ኣረ፣ ኣረ። ኣረ፣ ቁፅሪ ክንደይ? 7፣ 7። 7። ኣረ፣ ሕጂስ ደይ ዓውድኹም መፅያትኩም በሉ። ሕክምና ከመይ ኢኹም? ደሓን ኢና። ደሓን ኢና፣ ደሓን ኢና። ሽፍቲ ኣለውና። ኣለዎም? እዎ፣ እዎ። ኣረ፣ ንኺድ ናብታ ሕቶ። ትረኣየካ ኣላ ድያ እታ ሕቶ? እዎ፣ ይብላ። ቴሌቪዥን ተበላሽ። ተበላሽያ ቲቪ? እዎ፣ ናይ ቀደም ሮማን። ኣጋጣሚ ሎሚ እያ ተበላሽያ። እዎ። እሞ ዋንጫ ዓለም ኣይትርእዮን ኢኹም ማለት እዩ፣ ዋላ መደባት ኤሪ ቲቪ? እዎ። ኣበይ ትርእይዎ? ኣለና፣ ኣለና፣ ኣለና። ኣራይ፣ ሓኪም ዝኣዘዘልካ መድሃኒት ኣብ ጎኑ PO ዝብል ጽሑፍ እንተሎ እንታይ ማለት እዩ? ሕቶ ድገመና። ሓኪም ዝኣዘዘልካ መድሃኒት ኣብ ጎኑ PO ዝብል ጽሑፍ እንተሎ እንታይ ማለት እዩ? ዓሰላ። ኣለውና ምሽ ትብል ጸኒሕኩም ዳ? PO ጥራይ ድያ? PO ጥራይ ድያ? በቃ PO ጥራይ። ኬሚካል ኤለመንት? አ? ኬሚካል ኤለመንት? ዋ፣ ከመይ ገይሩ ደኣ እሞ ኬሚካል ኤለመንት ደኣ? እቲ PO እኮ ናቱ መግለጺ ኣለዎ ማለት እንዲ። ኦኬ። ኣሃ። ኣረ፣ ንሓስበላ፣ ንሓስበላ፣ ንእሽተይ ግዜ። ኣበይ እሞ ክትፍትሽዋ እዚኣ ደኣ? ምሳኹም ተደይ ሃልዮም ተምሃሮ ናይ ሕክምና። መዓስና ኣላ። እ? መዓስና፣ መዓስና ኣላ፣ ክንሓተና እዚኣ ሳይንስ። ጎኒ። ናብኣ ትኸይድ ኣለኻ? ኦ። እንታይ እየን? እንታይ እየን ሓካይም? ሽፍት ገይረን እምበር። ካብ ሕክምናስ ናብ ሎው ሽፍት ገይረን? ሳይንስ ነይረን እምበር። ሳይንስ ነይረን። ኣረ። በፂሕካ ዲኻ እሞ? ኣዎ፣ ኣረ፣ ንሓተና ኣሎ። ራፒ ፖሎኒየም። 80 ፖሎኒየም። ሽዑ ኸ? ኦሪየንቴሽን። ፖሎኒየም ኦሪየንቴሽን። ኣይሓገዛኹምን፣ ሓቀነን ሽፍት ገይረን እንተን ጀማዕኹም እሞ ካብ ሕክምና። ኣራይ እሞ፣ ደይትፈልጣ ተኾንካ እታ መልሲ ክርእየካ፣ ደሓን ኢኻ፣ ሚእቲ እሞ ግዜ ክሳዕ መዓስ ደኣ ክጽበየካ ግዜ? ምርጫ የብላን። ምርጫ ትትለዋ ደኣ ቀዲመ እንዲ ምሃብኩኻ ነይረ። ምርጫ የብላን። ንኺድ፣ መልሲ ዶ ክርእየካ? ኖ፣ ኖ፣ ሓንሳ፣ ሓንሳ። ኣብ ኩሉ መድሃኒት ዝጻሒፉ ዘሎ እሱ? ዋ፣ ክሳዕ መዓስ እሞ ሓንሳእ እኮ ነዊሓ። ኣንፈት የብልኩምን ከምዛ ዝርእየኩም ዘለኹ። ኣይ፣ ክትምልስዋን ኢኹም። ደሓን እታ መልሲ ክኸፍታ እየ። መልሲ ረኣይዋ። ፊዚካል ኦሪየንቴሽን። ተሓብረና። እንታይ እሞ ምትሕብባር ኣድልይዋ? ፊዚካል ኦሪየንቴሽን ዶ ትኸውን? ኣይኮነን። ንገረና። በቃ ደሓን ተደረር ጥራይ በሉ ንኸርእየኩም። ተደረር። በቃ እታ መልሲ እየ ክኸፍታ። ኣራይ፣ እታ መልሲ፣ ከፊተያ ኣለኹ፣ ኣይመለስኩማን ማለት እዩ። እታ ቅንዕቲ መልሲ፣ እቲ PO ጽሑፍ ዘለዎ ኣብቲ ናይ ሕክምና ሓኪም ዝኣዘዘልካ መድሃኒት ኣብ ጎኑ PO ጽሑፍ እንተልይዎ እንታይ ማለት እዩ? ብኣፍ ዝውሰድ መድሃኒት ማለት እዩ። ተቋሪጻትካ ኣላ ቴሌፎን። ስለዚ፣ 110፣ ፊሊሞን፣ 110 ናቕፋ ኣላትኩም፣ ንዓኹም ክነሕልፈልኩም ኢና፣ ክንሰደልኩም ኢና ማለት እዩ። ዓዲ ቀይሕ፣ የቐንየልና። ናብ ካልእ ደዋላ ክንሰግር። ሃሎ፣ መርሓባ፣ መደብ መልሲ መስመር። ሄሎ። ሰላም። ሰላም፣ መን? ኣነ ሱሌማን እበሃል። ንስኻ መን ኢኻ? ዩኤል ትበሃል። ዩኤል ትበሃል። ንስኻ ዲኻ ደዊልካ? ኣነ ደዊለልካ? ንስኻ ኢኻ ደዊልካ። ኣነ እየ ደዊለ፣ ምሽ? ቅድም ንስኻ ደዊልካ፣ ዳሕራይ ኣነ ደዊለ ማለት ድዩ? እዋ። ኣራይ። ኣብቲ ኮንትሮል ሩም ዘለዉ እዮም ዝድውሉ። ኣነ ኣይኮንኩን፣ ኣነ ኣበይ ኮይነ ክድውለልካ? ኣብዚ ቴሌፎን እኳ ዘየለ ምሳይ። ሓራይ ዩኤል፣ ካበይ ትድውል ኣለኻ? ካብ ኣስመራ። ካብ ኣስመራ። ኣራይ። እሞ ኣብ ቀዳማይ ደረጃ ሕቶታት ቁጽሪ ክንደይ? ቁጽሪ 5። ቁጽሪ 5። እዛ ሕቶ እዚኣ ግዜ ኣይክህበካን እየ፣ ክሓተካን ክትምልሳን ብሓባር ክትከውን ክትክእል ኣለዋ። ኣዝያ ቀላል ሕቶ እያ ማለት እዩ። ከምዚ ካልኣይቲ ሳልሰይቲ ምርጫ የብላን። ሓሲብካ ሸዓን ሸዓን ኢኻ ትምልሰለይ። ንኺድ ናብታ ሕቶ። ባሕቲ ጥሪ 2023 እንታይ መዓልቲ እያ ክትውዕል? ደግመለይ ዶ? እንታይ ኢልካ? ኣይሰማዕኩኻን፣ ደግመለይ ዶ? ባሕቲ ጥሪ 2023 እንታይ መዓልቲ ክትውዕል እያ? ባሕቲ ጥሪ፣ እዋይ። ቁሩብ ግዜ ዶ ምትሰኒ? ዋእ፣ ዝያዳ ግዜ እንታይ ኣድልይዋ? ተረዲኣትካ ኣላ እታ ሕቶ? እወ፣ ባሕቲ ጥሪ 2023 እንታይ መዓልቲ እያ ትውዕል? እወ። እወ። ትርጉም ባሕቲ፣ እወ። ቁሩብ ዘይትሕግዘኒ። ዋይ፣ እዚኣስ ሓገዝ ዝበሃል ኣየድልያን። ከም ቃል ከማን ሓግዘኒ ክትብል የብልካን። እምቧ። ኣይተረዳእትካን እታ ሕቶ ማለት እዩ? እታ ሕቶ ኣይተረዳእትንን፣ ባሕቲ፣ እታ ቃል ባሕቲ ማለት እየ። እምቧ። ከመይ ደኣ ክንብላ ኢና ወደይ ዝያዳ? ቁሩብ። እንታይ ዲኻ ተማሂርካ? ቋንቋ እንግሊዝ ዲኻ ተማሂርካ? ባሕቲ ብትግርኛ ኣይትፈልጥን እንታይ ምዃኑ? ዩኤል። ልደት ማለት ድዩ? ልደት? እዋይ ሓወይ፣ ኣይሓገዝካንን። ኩሉ ተዓዛቢ ብቴሌፎን ነዚኣ ቀደም መሊስዋ ኣሎ። ንኹሎም ሂበዮም ኣለኹ፣ 110 ማለት እዩ። ቁሩብ፣ ቁሩብ፣ ቁሩብ። ክንደይ ዕድል እያ ዘለዋ? እንታይ ዕድል ኣድሊካ ነዚኣ ደኣ እሞ ፍርቂ ዕድል እምበሪ። እዋይ፣ ክልተ ዕድል እምበር ምስቲ ዘይፈልጣሲ ከመይ ኢለ እየ እሞ ከብላ? ሕራይ ሰንበት? ኖ፣ ኖ፣ ቀዳም፣ ቀዳም። ወይለከ፣ ከይዱ ጠፊኡ መሊሱና፣ ሓደ ይወስን ሕጂ። ሰንበት ኢልካስ ቀዳም መሊስካ ከይድካ? ኖ፣ ኖ፣ ሰንበት በቃ፣ ድሓን ሰንበት ትኾን። ሓድሽ ዓመት መዓስ እዩ ማለት እኮ እያ። እታ ባሕቲ ጥሪ ማለት እኮ፣ ባሕቲ እንተኢልካስ ዕለት 1 ኢሉ ዝጅምር መዓልቲ ማለት እኮ እዩ። ከምኡ ደኣ ሰንበት፣ ሰንበት። ጠርጢረያ እኮ። እታ ባሕቲ ጥሪ እያ ዘይተረዳእትካ ጸኒሓ ማለት እዩ። ሙሽ ኣዴታትና ከምኡ ገብራ እየን፣ ባሕቲ ኢሎም ኢለን ቡን ሰትያ ዕምበባ ገብራ ገለ። እወ፣ ሓቅኻ ኣለኻ፣ ጽቡቕ ኣለኻ። እዚ፣ ባሕቲ ከዓኒ፣ ሰንበት። 1 ጥሪ ማለት እኮ፣ 1 ጥሪ 2023 ሰንበት። ነጊሮምካ እዮም እምበር እዚኣስ ኣይመለስካያን። ቅኑዕ መልሲ። ኣራይ፣ ኣብ ካልኣይ ደረጃ ትቕጽል፣ 110 በጺሕካ ኣለኻ፣ ትቕጽል ተኾንካ። ሓራይ ክቕጽል እየ። ከም ዝርእየካ ግን ምዝላቕ ምሓሸካ ነይሩ። እሞ ባሕቲ ኣብያትካ ደኣ እሞ ትቆጽር ኢኻ ዝኻልእ ሕቶታት? ንኺድ በል። ጸገም የለን። ንኺድ። ካልኣይ ደረጃ ሕቶታት። ቁጽሪ ክንደይ? ካልኣይ ቁጽሪ 6 ኣላ ድያ? ካልኣይ ቁጽሪ 6 ኣላ። ኣረ፣ እሺ፣ ትኹን። ትኹን። ሕራይ፣ ተምሃራይ ኢኻ ዋላ ሰራሕተኛ? እንታይ ኢኻ? ገና ተምሃራይ። ተምሃራይ። ክንደይ ዓመት? እንታይ? ሳልሳይ ዓመት። ሳልሳይ ዓመት። ትብል ናይ ምንታይ ማለት ሳልሳይ ዓመት ኣበይ? ኮምፒውተር ኢንጂነሪንግ። ኦኬ። ሕራይ፣ ኢንጂነር ዩኤል፣ ቀሪብካ ኣላ ኢንጂነር ክትበሃል ማለት እዩ። ንኸይድ ናብታ ሕቶ። ሕራይ። ቴርሞሜተር ሙቐት ይዕቅን። ኤፒሶሜተር እንታይ ይዕቅን? ሕራይ፣ እሺ፣ ኤኪቶሜተር። ኤፒሶሜተር ከ እንታይ ይዕቅን? ኣጸሓሕፋ ከመይ ትኸውን እታ ስፔሊንግ? እታ ስፔሊንግ ኣይትረኣየካን ኣላ? ክጽሕፈልካ ኣብታ ኮምፒውተርካ፣ ኣብታ ዊኪፒድያ። እሳ ተሪፋትኒ ማለት እዩ። ቲቪ ኣይትርእን ኢኻ ዘለኻ ማለት እዩ። ኦ፣ ይርኢ ኣለኹ። ኦኬ። O P I S O መሊስካ ሜተር፣ ሜተር እያ። ኦፒሶሜተር። ኤፒሶሜተር። ዋይ፣ ዋላ እዚኣ እውን ኖ፣ ኤፒሶሜተር ኣብ ማፕ ኢና ንጥቀመሉ፣ እዚ ካርታ ማለት እዩ። ካርታ ማፕ ምሽ ኣለካ? እወ። ኤንድ ናይ ከርቭድ ላይንስ፣ ከምዚ ጥውይዋይ ላይንስ ናቶም ሌንግዝ ዕቅን ኣብታ ንብዓት ናቶም። የቐንየልና ዊኪፒድያ። መሊስካያ ኣለኻ፣ ናትካ ኣይኮነትን። ኣብታ ሞባይልካ ጠዊቕካ ስፔሊንግ ከይተረፈ ከማን ንገሩኒ ኢልካ ነጊርናካ። ብዝኾነ እሱ እዩ፣ ካርታ እዩ። ኣብ ካርታ ዘሎ ሕንጻጻት እንዕቅነሉ እዩ እቲ ኦፒሶሜተር ዝበሃል ማለት እዩ። እንታይ ኢኻ እሞ? ከመይ ኢኻ? ትቕጽል? እወ፣ ንቐጽል። ንኺድ በል ሓራይ። እንዳኸበደካ እዩ ዝኸይድ ዘሎ እቲ ሕቶታት እኳ። ዩኤል፣ ሓራይ። ሳልሳይ ደረጃ ሕቶ ቁጽሪ ክንደይ? ቁጽሪ ክንደይ ተጸዊዓ ጸኒሓ? 7 ተጸዊዓማ ነይራ። 7 ተጸዊዓ። በቃ 5። ቁጽሪ 5። ዕድል ኢልካ ኣቲኻያ ነዚኣ፣ ምኽንያቱ 110 ኣውሒስካ ኣለኻ ኢልካ ማለት እዩ። ሕራይ። ንኺድ በል ናብታ ሕቶ። ኣብ መብዛሕትአን እነዘውትረን ፒሮታት፣ ማለት እቲ ቦል ፖይንት ፔን ዝበሃል፣ ዝርከብ ቀለም ሕዋስ ሕብርን ዘይትን እዩ። እንታይ ዓይነት ዘይቲ እዩ? ምርጫ ኣለካ፣ እታ ዕድል ከኣ ሓንቲ እያ። ሕራይ። ዘይቲ ስምስም፣ ዘይቲ ንሂግ፣ ዘይቲ ሱፍ፣ ዘይቲ ጉልዒ። ኣብ ቦል ፖይንት ፔን ዝርከብ ቀለም፣ ሕራይ። ግዜ ትህበኒ ኢኻ ምሽ? ምርጫ እያ? ኦ፣ ምርጫ እያ። ግዜ ክንደይ ክበካ? 20 ካልኢት ኣኽለካ ድዩ? 20 ካልኢት፣ ሕራይ። ሕራይ። ንኺድ በል፣ ትጅምረልካ ኣላ እታ 20 ካልኢት። ምርጫ እያ። ዘይቲ ስምስም፣ ዘይቲ ንሂግ፣ ዘይቲ ሱፍ፣ ዘይቲ ጉልዒ። ሕራይ። ግዜ እንዳረኣኻ። ሕራይ። 10 ተሪፍካ ኣሎ። 9። ለ ዘይቲ ንሂግ። ለ ዘይቲ ንሂግ። እታ ቅንዕቲ መልሲ እሳ ኣይኮነትን። መ እያ እታ ቅንዕቲ መልሲ። ዘይቲ ጉልዒ፣ ካስተር ኦይል ይበሃል ማለት እዩ። ሕራይ ዩኤል፣ እሞ ኣብ ሳልሳይ ደረጃ ኣይተዓወትካን። ኣብ ፈለምኡ እውን ዳርጋ ሰንከልከል ኢኻ ኢልካ ነርካ። ደሓን ግን 110 መምለስ እግሪ ረኺብካ ኣለኻ። ነመስግነካ፣ የቐንየልና። ናብ ካልእ ደዋል ንኸይድ እየ። ሄሎ፣ መርሓባ፣ መደብ መልሲ መስመር። ሄሎ፣ ይሰማዓካ ኣሎ? ሄሎ፣ ስለ መርሓባ፣ መን ክብል? ሃኒባል። ሃኒባል፣ ካበይ? ካብ ባጽዕ። ባጽዕ። ከመይ ኣሎ ባጽዕን ከባቢኣን? ባጽዕ ደሓን፣ ሰላም ኣሎ። ሰላም ኣሎ። ክራማት ገለ ኣሎ ድዩ? ከመይ? ኦ፣ ደሓን እዩ። እዚ ኩነታት ኣየር ደሓን እዩ ዘሎ፣ ጽቡቕ እዩ ዘሎ። ጽቡቕ እዩ ዘሎ። ግን ክራማትኩም እንዲ ሓቀይ ሕጂ? ኦ፣ ሕጂ ይጅምር ዘሎ። ሕጂ ይጅምር ዘሎ። ሕራይ፣ ሃኒባል፣ ኣብ ቀዳማይ ደረጃ ሕቶታት ብዘይካ 5ን 7ን ካልኦት ኣለዋኻ? 6። 6። ኣብ ማእከል ኢኹም ትፈትዉ ዝበዝሕ ደወልቲ፣ ብጣዕሚ እያ ትገርመኒ። ኣብቲ ላዕልን ታሕትን ብዙሕ ኣይትመርጽዎን ኢኹም። ሕራይ ንኺድ ናብ ሕቶ። 1 ትሪልዮን ብኣሃዝ ክጸሓፍ እንከሎ ክንደይ ኣሃዛት ማለት ዲጂት ኣለዎ? 1 ትሪልዮን። 1 ትሪልዮን ብኣሃዝ ክጸሓፍ እንከሎ ክንደይ ኣሃዛት ማለት ዲጂት ኣለዎ? ክንደይ ዲጂት ኣለዎ ማለት ድዩ? እዋ፣ ኣስተውዕለላ እታ ሕቶ። ተን ዲጂት ድየን ወይስ ተን ብዝሒ ቁጽሪ? ወብኣሃዝ ጸሓፎ፣ ነቲ 1 ትሪልዮን ብኣሃዝ ጸሓፎ እሞ ሽዑ ክንደይ እየን ተን ቁጽሪ ንገረኒ። 1 ትሪልዮን ጸሓፍ ኣብቲ እንተ ደኣ ፒሮ ኣሊካ ወይ ንብኢድካ ወይ ገለ። 1 ትሪልዮን ሲ ብኣሃዝ ክጸሓፍ ከሎ ክንደይ ኣሃዛት ወይ ዲጂት ኣለዎ? 13። ብኸመይ? 12 ዜሮ ኣለዎ፣ ሓንቲ ካልኣይ። 13 ዲጂት ኣሎ ማለት እዩ። ኣንበሳ፣ ቅኑዕ መልሲ፣ ልክዕ። 13 ዲጂት እዩ፣ እታ ሓደን 12 ዜሮን ማለት እዩ። ሕጂ ቁሩብ ኣደናጋሪት ኢልና እያ፣ ማለት 12 ዜሮ ጥራይ ክብለካ ስለ ዝኽእል ሰብ፣ እታ ሓንቲ እውን ባዕላ ከም ኣሃዝ ክትሕሰብ ስለ ዘለዋ እታ ቁጽሪ ሓደ። ስለዚ 13፣ ሓደን 12 ዜሮን ማለት እዩ። ሕራይ፣ ቅኑዕ መልሲ ሃኒባል። 110 ኣለዋኻ፣ ተውሕሰን እንተኢልካ ይኣኽለኒ በል፣ ቅጽል እንተኢልካ ኸኣ ናትካ ምርጫ እዩ። ስለ ሕጂ ኒና ረኺብናያ፣ ንዓ ንቐጽላ። ንቐጽል፣ ሕራይ። ኣብ ካልኣይ ደረጃ ሕቶታት፣ ብዘይካ ሽዱሽተን ሸሞንተን ካልኦት ኣለዋኻ? ሕራይ፣ ኣርባዕተ ከም ነበራ። እንደይብካ ቁሩብ? ሕራይ። ጽቡቕ፣ ንኺድ በል ናብታ ሕቶ። ኣብ ዓለም እቲ ዝሞቐ ባሕሪ መን ይበሃል? ዝሞቐ ባሕሪ? እወ። ዝሞቐ ባሕሪ። ምርጫ የብላን? የብላን። እምባ። ንፍትን ንበል ስለ። እንታይ ኢልካ? ንፍትን፣ ሕራይ። ፈትን። ምፍታን ደኣ እሞ ስቕ ድያ? ጸሊም ባሕሪ ዶ? እ? ጸሊም ባሕሪ? ኣይኮነን። ካልኣይቲ ዕድል ክበካ ናይ መወዳእታን። ኩለን ተን ቁሩብ እንድያ ተሪራ እዛ ሕቶ። ኣይተረረትን። ደሓን እያ። ዝሞቐ ባሕሪ መን ይበሃል? ሓንቲ ኢልካ ኣለኻ፣ ካልኣይቲ ዕድል ክበካ። ግዜ፣ ግዜ። ሃኒባል። ሕራይ፣ ሕራይ። ቀይሕ ባሕሪ ዶ? ደኾን ይኸውን ወይስ እዩ? ወስን። ቀይሕ ባሕሪ ደሓን። ኣብ ጥቕኡ ኮፍ ኢልካ እንከለኻ ደኣ እሞ ቀላል ሕቶ እኮ እያ ነይራ እዚኣ፣ ቀይሕ ባሕሪ፣ ቅኑዕ መልሲ። ዝሞቐ ባሕሪ መን ይበሃል? ቀይሕ ባሕሪ። ኣብ ባጽዕ ኣለኹ እናበልካ እዚ ከመይ ምዃኑ ባሕሪ። ቀይሕ ባሕሪ ናት ሊኦር። እዛ ባሕርና ኢና ደሚና ዘለና። ንዋ፣ ከድካ ናብ ጸሊምን ቀጠልያን ሰማያውን ክትኣቱ ኢልካ ነርካ፣ ቀይሕ ባሕሪ ኮፍ ኢልካ ከሎ፣ እሞ ኸኣ ኣብ ባጽዕ ኣለኹ እናበልካኒ። እቲ ዝሞቐ ባሕሪ ቀይሕ ባሕሪ እዩ። ትሕምብስ ዲኻ? እወ፣ እወ፣ ንሕምብስ ኢና። ደቂ ባጽዕ። ትሕምብሱ ኢኹም። ክንደይ ዲኹም? እ? ኣለዉ፣ ካልኣይ ኢና ኣለና። ሰለስተ ሰባት ኢና ዘለና። ክትሕምብስ ከለኻ ሕጂ ሙቐት ኣለዎ ዶ እቲ ባሕሪ ዋላ ዝሑል እዩ? ከከም ኩነታቱ እንዲ ግን ሓቂ ከም ምዉቕ እዩ፣ ጽቡቕ ኣሎ። ምስ ካልእ ሰብ ይወዳደር እዩ እምበር። እወ፣ ኣብቲ ዕምቆቱ ማለት እዩ፣ ምሽ? እወ። ባሕረኛ ዲኻ? ኧረ ኣይኮንኩን። ኣይኮንካን። ሳክት ናይ ፋን ኢኻ፣ ሓምባሲ ማለት እዩ፣ ናይ ደስ ደስ። እወ፣ ናይ ደስ ደስ። እሞ ሃኒባል፣ 330 ኣለዋ። ከመይ እየን፣ ትቕጽል ዲኻ ዋላ ትዝልቕ? ንቐጽል ደስ ኢለ፣ ትሕግዘና ካብ ክኸውን እንታይ ኢለ። ንቐጽል በል ሕራይ። ኣብ ሳልሳይ ደረጃ ሕቶ፣ ቁጽሪ ሓሙሽተን ቁጽሪ ሸውዓተን ተሓቲተን እየን። ብዘይካን ምረጽ። ሽዱሽተ ዶ ንምረጽ? ሽዱሽተ ትኺድ። ንሳ ትሕሸካ? ዋንጫ ዓለም ትከታተል ዲኻ? እወ፣ እወ። ናይ መን ደጋፊ ኢኻ? ኣርጀንቲና ደጋፊ፣ ሜሲ ኢና ኣርጀንቲና። ኣርጀንቲና ትማሊ እውን ሰንከልከል ኢላ ነይራ ኣርጀንቲና፣ ሲ ሕራይ። ኣረጋጊጸ? ኣዎ፣ ጽቡቕ ኣለኻ፣ ኣዎ። ሓራይ፣ እሞ ንኸይድ ናብቲ ሕቶ። ግጥማት ኩዕሶ እግሪ ዋንጫ ዓለም 2022 ካብ ዘእንግድ ዘሎ ሸሞንተ ስቴድዩማት ሰለስተ ጥቐስ። ተልካኒ? ስታድዩም ማለት እዩ? እዚኣ ሽጣራ ናይ ደቂ ባጽዕ እያ እዚኣ፣ ግደፋ እንዶ። ሰሚዕካያ እንዲኻ እታ ሕቶ ተድግመኒ ዘላ። ግጥማት ኩዕሶ እግሪ ዋንጫ ዓለም 2022 ካብ ዘእንግድ ዘሎ ሸሞንተ ስቴድዩማት ሰለስተ ጥቐስ። ኣልባይት ቀዳመይቲ። ኣልባይት ስታድዩም። ዓርያ። ኣልባይት? ኣልቢት። መሓመድ ቢን ዓሊ፣ ካልኣይቲ ኸዓ። ሕራይ። ካሊፋ። ከሊፋ። ኤዱኬሽን ሲቲ፣ ብዙሓት ኣለዉ። ቀጽል። ምሳሌ፣ ብዙሕ ኢና ንፈልጥ፣ ዳርጋ ሓሙሽተ ይደርስ ፈልጥ እየ። እሞ ንገረና፣ እተን ሓሙሽተ ትፈልጠን ተኾንካ። ኣልጃኑብ ኣላ፣ ኣህለን ኣስሊ። መን፣ መን? ኣልጃኑብ። እዋይ፣ እቲ ኣደማምጻኻ እንዲ ከም ገለ ኮይኑ፣ እቲ ናይ ዓረብ ኣደማምጻስ፣ ኣልጃኑብ። ኣቢልካዮ። ብእንግሊሽ ኢኻ ተንብቦ ዘለኻ ማለት እኮ እዩ። እዎ፣ ታሽሙ ኒና ጋር ነው። ብሳለ ኣላ፣ ካልእ፣ ብሳለ ገለ። ኣራይ፣ እንታይ ኢልካኒ? ብሳይ? ስቴድዩም፣ እታ ቀዳመይቲ እታ ኣልባይት ትብላ ዘለኻ፣ ስቴድዩም ኣልቤት እያ፣ ኣልቤት። እዎ፣ ኣልቤት፣ እቲ ናይ ዓረብ ታሽሙ እዩ። እዎ፣ እቲ ኣልቤት ሕጂ፣ ነታ ከም ገዛ ማለት እዩ ብዓረብ፣ ምሽ ሓቀይ? እዎ፣ ገዛ ማለት እዩ። ኣሕመድ ኢልካኒ? ኣሕመድ ኢለካ፣ ካሊፋ። ስታዲየም ከሊፋ ኢልካ? ኤዱኬሽን ከ? ኤዱኬሽን ከ ኢልካ? ኤዱኬሽን። ኣልሱማማ ስቴድዩም፣ ኣሕመድ ቢን ዓሊ ስቴድዩም፣ ሉሴል ስቴድዩም፣ እዎ። ኣልጀኑብ ስቴድዩም፣ 974 ማለት እዩ። ናይቲ ሃገር 974። መእተዊ ናይ ቴሌፎን ቁጽሪ። እዎ፣ እዎ። ኣራይ፣ ቅኑዕ መልሲ ረኺብካ ኣለኻ? ብራቮ፣ ብራቮ፣ ስለ፣ ኣሜና። ኣራይ። ኣራይ። 330፣ ሃኒባል። 660። 660። እዎ። ቅኑዕ መልሲ። ኣራይ፣ ኣራይ። ተጣፊእካ ኣቲኻያ፣ ካብ ባጽዕ ነመስግነካ፣ የቐንየልና። ኣራይ፣ ኣራይ፣ thank you, thank you። ዝኸበርኩም ተኸታተልቲ መደብ መልሲ ኣብ መስመር ብቁጽሪ ቴሌፎን 122454 ከምኡውን 122474 ብምድዋል ኣብዚ ናይ ሎሚ መደብ መልሲ ኣብ መስመር ክትሳተፉ ትኽእሉ ኢኹም። ድሕሪ እዛ ሓጻር መሰጋገሪት ሙዚቃ ክንምለሰኩም ኢና። ምሳና ጽንሑ። ተመሊስናኩም ኣለና። ዝኸበርኩም ተኸታተልቲ መደብ መልሲ ኣብ መስመር ብቁጽሪ ቴሌፎናትና 122454 ከምኡውን 122474 እናደወልኩም ትኣትዉ ኣለኹም። ቴሌፎን ኣለና ሕጂ እውን። ሄሎ፣ መርሓባ። ሄሎ። ሰላም። ሄሎ፣ ሰሌ። መርሓባ። ደሓን ዲኹም ኢልና? ሰላም እዩ። መን ክብል? ዓድል እየ ካብ ጊንዳዕ። ኣድም። ግንዳዕ፣ ሓራይ። ሓራይ ኣድም፣ ንኺድ። ቁጽሪ ክንደይ ኢኻ ትመርጽ? ሓደ፣ ክልተ፣ ሰለስተ፣ ኣርባዕተ ኣለዋ ካብ ላዕሊ፣ ብታሕቲ ኸኣ ሸሞንተን ትሽዓተን 10ን ኣለዋ። ኦኬ፣ ቁጽሪ 9። ቁጽሪ 9። ጽቡቕ። ኣድም፣ ንኸይድ ናብታ ሕቶ። ሆላንድ ኣብ ኔዘርላንድስ ዝርከብ ዞባ እዩ። ሓቂ ወይ ሓሶት? ሓንቲ እያ ትዕድል። እታ ሕቶ ድገመለይ። ሆላንድ ኣብ ኔዘርላንድስ ዝርከብ ዞባ እዩ። ሓቂ ወይ ሓሶት? ወይ። ኣድም። እምቧ፣ ኣጆኻ ኣይትቀናዞ። ገለ ሓግዘና ስሊ። እንታይ እሞ፣ ሓቂ እያ በል፣ ሓሶት እያ በል ክብለካ እየ ማለት እኮ እዩ። ሎምስ ከ ኣስመራ ቁሪ ገይሩ ኣሎ። ከመይ ድዩ? ማይ ኣለኩም ድዩ ግንዳዕን ከባቢኣን? ላላ፣ ደሓን። ደሓን የለና። ብዙሕ ኣይኮነን። በቃ እዚኣ ጥራይ እታ ሓግዘካ ትኽእል ቁሩብ ሪላክስ ክትከውን ማለት እዩ። ሆላንድ ኣብ ኔዘርላንድስ ዝርከብ ዞባ እዩ። ሕጂ እቲ ኣብ መንጎ ሆላንድን ኔዘርላንድስ ዘሎ ፍልልይ እሞ ፍለጦ። ሽዑ እታ መልሲ ኣብኣ ኮፍ ኢላ ኣላ። እዚኣ እታ ክገብረልካ ዝኽእል ሓገዝ ኣድም። ኦኬ። ኣጆኻ። ሓሶት ኢለ ኣለኹ በል። ሆላንድ ዲና ንብል ኔዘርላንድስ እሞ ቅድም? ተልከኒ? ሆላንድ ኔዘርላንድስ ዝብል ሲ ትፍልይ ትፈልጦ ዲኻ? ኣይፈለጥኩን። ኣይፈለጥካያን። እንታይ እሞ ሓግዘካ ይበል ሓንቲ፣ ምኽንያቱ ኣብ መንጎ ሆላንድን ኔዘርላንድስ ዘሎ ፍልልይ ኣሎ ድዩ የለን ቅድም ንዑ ተፈሊጥካ እታ መልሲ ሓቂ እያ ወይ ሓሶት ክትብለኒ ኢኻ ማለት እዩ። ዝሕግዝ ሰባት የለውን ድዮም ጥቓኻ? ኣለዉ። ማየ ኩልኹም ተታሒዝኩም ስቕ ኢልኩም። ኣድም። ሓቂ ኢለ ኣለኹ በል ሰሊ። ዕድላ ድያ ወላ ብገምጋም እያ? እምባ፣ ንዕድላ እያ። ተዕድል እውን ሓንቲ እንድያ? ኦ። ብኸመይ ሓቂ ኢልካ? እዋይ፣ ንዕድል እያ። ንዕድል እያ ምሽ? ኦ። እሞ ዕድለኛ ኢኻ። ለተረኻ ዕድለኛ። ሕጂ፣ ሆላንድ ኣብ ኔዘርላንድስ ዝርከብ ዞባ እዩ እንተ ደኣ ኢልና ሓቂ እዩ። ብልማድ ግን ሆላንድ መፀውዒ ናይቲ ሃገር ኮይኑ እዩ ዝዝውተር። ምርቲ ቁኑዕ መፀውዒ ናይቲ ሃገር ከምዚ ትማሊ ምስ ኣርጀንቲና ትፃወት ኮላ ዝረኣናዮ ኣብዚ ዋንጫ ዓለም ኔዘርላንድስ እዩ ዝበሃል። ብልማድ ግን ሆላንድ መፀውዒ ናይቲ ሃገር ኮይኑ እዩ ዝዝውተር ብብዝሒ ማለት እዩ። ኣራይ፣ ዕድለኛ ኣደም ንኺድ በል። ትቕፅል ዲኻ ወላ ኣኽለካ? እዋ፣ እቕፅል እየ። ንቐፅል ኣብ ካልኣይ ደረጃ ሕቶ። ኣብ ካልኣይ ደረጃ፣ ኣርባዕተ ኸይዳ እያ፣ ሽዱሽተ፣ ሸሞንተ ከዓ ተሓቲተን እየን። እተን ተረፍቲ እተን ኣብኡ። ትሽዓተ ድገመኒ። ክደግመካ ናይ ዕድል እያ ምሽ? ናይ ዕድል። ኣራይ በል። ምርጫ እያ ከዓ እዚኣ። ዕድለኛ እንተኾንካ ወይ ከዓ ትፈልጣ እንተኾንካ ሓዲኡ ኣሎ። ንኺድ ናብቲ ሕቶ። ኣራይ። ኣብ ፊደላት ግሪክ እቲ ሓምሻይ ፊደል መን ይበሃል? ሀ ቴታ፣ ለ ደልታ፣ ሐ ጋማ፣ መ ኤፕሲሎን። ኣድም። ከምታ ናይ ዓንተ ወይ ከዓ ስቕ ኢልካ ሓንቲ ጠረግ ኣብል ወይ ክትከውን እያ ወይ ኣይትኸውን እያ፣ ዕድልካ ርአየላ። ሓራይ ኮይሶም። ኣብ ፊደላት ግሪክ እቲ ሓምሻይ ፊደል መን ይበሃል? ቴታ፣ ደልታ፣ ጋማ፣ ኤፕሲሎን። ለይለ ኣለኹ፣ ደልታ። ሕጂስ ዕድልካ ኣሽኪዓትካ ኣይረኸብካያን። ኣዋይ። ንሳ ኣይኮነትን፣ እታ ቅንዕቲ መልሲ መ እያ። ኤፕሲሎን። ኣብ ፊደል ግሪክ እቲ ሓምሻይ ፊደል ኤፕሲሎን እዩ ዝበሃል እምበር ደልታ ኣይኮነን። ነመስግነካ። ኣራይ፣ እሺ። ኣድም ካብ ጊንዳዕ። ናብ ካልእ ደዋላ ክንሰግር ኢና። ሄሎ፣ መርሓባ። ሰላም። ውዒልኩም? ጽቡቅ፣ ደሓን ዶ ውዒልካ? መን ክብል? ኤርምያስ። ካበይ? ኤርምያስ ካብ ዒላ በርዕድ። ካብ ባጽዕ፣ ካብ ጊንዳዕ ናብ ዒላ በርዕድ ከድና። ባጽዕ ጸኒሕና፣ ጊንዳዕ፣ ዒላ በርዕድ። ሓራይ። ከመይ? ጊንዳዕ በርዕድን ከባቢኡን ሰላም ድዩ? ጽቡቅ፣ ጽቡቅ፣ ኣምላኽ ይመስገን። ግርም። ንኺድ በል ናብ ቀዳማይ ደረጃ ሕቶታት ኤርምያስ። ሓራይ። ቁጽሪ ክንደይ? 2። ቁጽሪ 2። መጽሓፍቲ ተንብብ ዶ? ኦ፣ ደሓን እየ። ዛሕት። ክንደይ ተንብብ ኣብ ወርሒ? እዋ። ከከም ዝጠዓመና። ግዜ ተረኺብካ ብዙሕ ተንብብ። ኣይተኾይና። ንንባብ ዳ ግዜ ክትፈልየሉ ኣለካ እምበር፣ እንታይ ግዜ ተረኺብካ ዳ? እዎ፣ ተምሃሮ እንዲ እቲ ናይ ክስታይ ከኣ ኣሎ። ተምሃሮ ስለ ዝኾናስ፣ ናይ ኣካዳሚ ኣሎ እንዲ፣ ኣብኡ ኩሉ ግዜ ኢኻ ተንብቦ ነቲ መጽሓፍ ናቱ። ካልእ ግን፣ ኣይ። ኣራይ። ኤርምያስ ካብ ዒላ በርዕድ፣ ንኺድ ናብታ ሕቶ። ሕረ። ሽዱሽተ መበቆላዊ ናይ ኢድ ክታማት፣ ማለት ፌርማታቱ ጥራይ፣ ኣብ ኣብያተ መዘክር ተዓቂቡ ዝርከብ ውሩይ እንግሊዛዊ ደራሲ መን ይበሃል? ውሩይ እንግሊዛዊ ደራሲ መን ይበሃል? ሼክስፒር። ሽዱሽተ መበቆላዊ ናይ ኢድ ክታማቱ፣ ማለት ፌርማታቱ ጥራይ። ናቱ ፌርማ ማለት እዩ። እዋ። ኣብ ኣብያተ መዘክር ተዓቂቡ ዝርከብ ውሩይ እንግሊዛዊ ደራሲ መን ይበሃል? ሼክስፒር። ቁኑዕ መልሲ። ዊልያም ሼክስፒር። ቁኑዕ መልሲ ረኺብካ ኣለኻ። ኤርምያስ ካብ ዒላ በርዕድ። ቴንክ ዩ። ካልኣይ ደረጃ ሕቶታት ትቕፅል ዲኻ ዋላ? ንቐፅል። ኣራይ። ኣለዉ ድዮም ዝሕግዙ ሰባት? ኣለዉ። ኣለዉ። ኣብ ካልኣይ ደረጃ ሕቶ፣ ቴሌቭዥን ኣለካ ድዩ ዋላ ብቁፅሪ ክነግረካ ባዕለይ? የብለይ፣ ንገረኒ ባ። ሓደ፣ ክልተ፣ ሰለስተ ኣለዋኻ፣ ሓሙሽተ ኣላ፣ ሸውዓተን 10ን ከ ኣለዋ ኣብ ካልኣይ ደረጃ። 10። 10። ኣራይ። ብዛዕባ ምድሓን ንኸይድ በልና ኣብታ ሕቶ። ኣራይ። ርቡዕ ኩርናዕ ቅርፂ ዘይብላ እንኮ ሰንደቕ ወይ ባንዴራ ናይ ኣየነይቲ ሃገር እያ? ዝበዝሕ ባንዴራታት ኩሉ ርቡዕ ኩርናዕ ቅርፂ ዘለዎ እዩ። እዚኣታ እንኮ ሰንደቕ እያ፣ ርቡዕ ኩርናዕ የብላን። ናይ ኣየነይቲ ሃገር እያ? ኔፓል። ሰብኣይ ኣንበሳ። ኣየፅናሕካያን። ባ፣ ባ፣ ባ። ናይ ኔፓል እንድያ። ሕጂ እታ፣ ቁኑዕ መልሲ ረኺብካ ኣለኻ። ኔፓል እያ። ሕጂ እንታይ ንግበር? እታ ባንዴራ ተገድሶ እያ ንብዙሕ ሰብ ክሪኣ። ንስኻ ሕጂ የብለይን ቲቪ እንዲኻ ትብለን ፀኒሕካ። እታ ባንዴራ እዚኣ እያ ትመስል ማለት ሲ፣ እታ ርቡዕ ኩርናዕ ዘይብላ ምዃና፣ እታ ፍልይነታ ማለት እዩ። ብስእሊ ከነርእዮም ኢልና ኢና ንተዓዘብቲ። ሓራይ፣ ፅቡቕ። ኤርምያስ፣ ከመይ ኢኻ ኩነታት? ትቐፅል ዶ ዋላ? በዘን ሰለስተን 30ን ምምስጋን እዩ። ቀፅል። ንቐፅል? ሳልሳይ ደረጃ ሪኤካ ኣለኹ፣ ሓያል ኢኻ ትመስል። እዚኣ ደኣ ኣበይ ትፈልጣ ፀኒሕካ እዛ ናይ ኔፓል ገሪምካኒ? ኣጋጣሚ ብሓንሳእ ከለናስ ሓደ መዓልቲ እንታይ ፍልይ ኣሎ እዚ ባንዴራታት ገለ ኢልናስ ርኢና ነርና። ሪኢኹማ ነርኩም። ክንደይ ክፍሊ ኢኻ ትመሃር? 11። 11፣ ብራቮ፣ ንፉዕ። ኩለን ሲ ከየፅናሕካ ኢኻ ጠረግ ጠረግ ኣቢልካየን፣ ሳልሳይ ደረጃ እውን ተስፋ ገብር ክትዕወት። ኣራይ። ኣብ ሳልሳይ ደረጃ እተን ዘለዋ ሕቶታት፣ ብዘይካ ሓሙሽተን ሽዱሽተን ሸውዓተን ካልኦት ኩለን ኣለዋ። ክልተ። ክልተ። ፍሉይ ኣመራርፃ ቁፅሪ እዩ ዘለካ። ንኸይድ በልና ኣብታ ሕቶ። ቀደም ዘበን ኣብ ሓያሎ ሃገራት ሻድሻይ ዓመት ሓዳሮም ንዝፅምብሉ መጻምድቲ ምቁርን ድልዱልን ሓዳር ይግበረልኩም ንምባል ዝወሃብ ዝነበረ ክልተ ዓይነት ያታዊ ህያባት እንታይን እንታይን እዩ? ቀደም ዘበን ኣብ ሓያሎ ሃገራት ሻድሻይ ዓመት ሓዳሮም ንዝፀንበሩ 6 ዓመት ምስ ገበሩ። 6 ዓመት ምስ ገበሩ። ድልዱልን ምቁርን ሓዳር ይግበረልኩም ንምባል ዝወሃብ ዝነበረ ክልተ ዓይነት ያታዊ ህያባት። ኣጆኻ። ፅቡቅ ፀኒሕካ ነርካ። እተን ቀዳማይን ካልኣይን ሕቶ ኣየፅናሕካየንን። ናይ እዋ። ኣብ ዓለም ኣብ ሙሉእ እዩ። ኣብ ዓለም ሙሉእ፣ ኣብ ገለገለ እንድዩ፣ ኣብ ሓያሎ ሃገራት እዩ እምበር፣ ኣብ ሓያሎ ሃገራትን ኣብ ሙሉእ ዓለምን በበይኑ እዩ፣ ሓቀይ? እዋ፣ እዋ። ኣብ ሓያሎ ሃገራት እዩ እምበር ኣብ ሙሉእ ዓለም ኣይኮነን። በባህሉ ከዓ ስለ ዘለዎ፣ እዚ ግን ኣብ ሓያሎ ሃገራት ሻድሻይ ዓመት ሓዳሮም ከ እዩ። 6 ዓመት ምስ ገበሩ ሲ ክዳውንቲ ቆልዑ ከይንብል ከዓ ቅድሚ ይወልድዎ ኾን እዮም። ሽዱሽተ ቆልዑ፣ ናይ 6 ዓመቶም ሲ ክንደይ ቆልዑ? ቅድሚ ቆልዑ ወሊዶም ኾን እዮም ክዳውንቲ ቆልዑ ንበልና ነርና። እዋ፣ ከመይ ማለት ከዓ ቅድሚኡ? ቅድሚ እቲ 6 ዓመት እዮም ገይሮም ዘለዉ ሓዳር ካብ ዝገብሩ? ምስ ክዳውንቲ ቆልዑ ሽዑ ተምፂኻሎም ብድሕሪ እዮም ቆልዑ ከብሉ ገለ ማለት እዩ። ኣይኮነትን። ካልእ ደኣ፣ ካልእ ሓሰቡ በል። ያታዊ ህያባት። ምቁርን ድልዱልን። ሕብስቲ ገለ መሰል። እ? ሕብስቲ? ሕብስቲ ከምዚ ፓስተ ገለ ኬክ ማለትካ እዩ? እዎ፣ ምስ መግቢ እተኣሳሰር ምቁር ሕብስቲ። ኣይኮነን። እወ። ካብ ቁሩብ ኣንፈት በርሃውና ወይ ካብ መግቢ ድዩ ካብ ነገራት? ምቁርን ድልዱልን እብለካ ኣለኹ። እቲ ኣንፈት እንተደሊኻያ እሳ። ምቁርን ድልዱልን። ምቁርን ድልዱልን። እዋ። ሜለ? ሜለ ምቁር ድዩ? እዋ፣ ምቁር፣ ምቁር እዩ። ኣሎ ድዩ ብዕላ በርዕድ ሜለ? ዋላ ናይ ኣራንሺ እዩ? እዋ፣ ኣሎ። ገለ ገለ ዳ። እዋ፣ ዒላ በርዕድ ብዙሕ ጀራዲን ኣይደለኩም ኣከ? እዋ፣ እዋ። እሞ ሃየ፣ ተኣንፈት ሂበካ ኣለኹ። ካብዚኣ ካረሜላ ኸ? ካረሜላ? ወይ ሚታ? ወይ ኣይኮነን። እዋ። መልሲ ክንነግረካ ሕጂስ ግዜ ወሲድና ሓቀይ? ደሓን ኢኻ። ዋላ እዚኣ ተተጋገኻያስ ህልወካ እዩ መመለሲ እግሪ። እታ መልሲ፣ ኣንፈት ኣለካ ድዩ እሞ ግዜ ክበካ? እዎ። ንገረኒ እሞ። ሜለ ኢልካ፣ ክዳን ኢልካ። ኣውቃ። ድብላዕ እንዲ ክኸውን ንኽእል? በቃ ሓፂን። መልሲ፣ እ? ሓፂን ከ? ሓፂን ከ? ሓፂን ከይዳ ድልዱል። ድልዱል። እታ ካልኣይቲ ኸ ደኣ እንታይ እያ? ካልኣይቲ ደኣ ስዊት ወይ ሽኮራዊ ነገራት። ሽኮራዊ ሚንታ። ነገር፣ ሜንታ። ምብጻሕ፣ ከምዚ ምብጻሕ ናይ ሽኮር ዝገብርኦ ኣዴታትና ሒዘን ዝኸዳ ወይ ምብጻሕ ምሽ ኣሎ? እዎ፣ ሓዘን ከምኡ ኣሎ፣ ገለ ኣሎ ተባሂሉስ ከምኡ ሒዝካ ክየድ እዩ። እስከ ንርኣያ እታ መልሲ? እዋ፣ ትሕግዘና ሰው። እታ መልሲ እያ ክትሕግዘካ ኣነ ደይኮንኩ። ኧረ። ሽኮርን ሓፂንን። እዋ፣ እሞ መሊስና ኢና እዚኣስ በጃኻ። ሓፂን ጥራይ ኢልካ ሽኮር ኣይበልካ። ያ ሽኮርካ ሚንታ ስዊት፣ ስዊት፣ ስዊት ኢለ። ስዊት ኢልካ። እንታይ ኮይኖም እንዳ ሽኮርን ሓፂንን ከድብዎም ነይሮም ወደ? እሞ ኣብ 6 ዓመቶም፣ አ? ምቁር፣ ምቁር ሽኮር እዩ። ድልዱል ከዓ ሓፂን። እጅ ክልቲአን ተጣምረን። ስለዚ ምቁር ሓዳር ክኾነሎም ከም ሓፂን ከዓ ክድልድል ማለት እዩ። እሞ ኣብ 6 ዓመት ከዓ እዩ እዚ። ኦ። ስለዚ እዞም 25 50 ዓመት እናበሉ ዝፅምብሉ ሲ ካልእ እዩ ክግብኦም ዝወሃቦም ማለት እዩ። ብሓፂን ዝተሰርሐ ገዛ ገለ ትቦም ኣለካ እያ። ኣብ ሕጂ እወ፣ እተን ቀዳሞት ሕቶ ስለ ዘሐጎስካኒ፣ እዚኣ ሓፂን ስለ ዝበልካ ኣፀጋግዓ ኣቢለ ደሓን ቁኑዕ መልሲ ይበካ ኣለኹ። Thank you, thank you, thank you። ኤርምያስ ካብ ዒላ በርዕድ የቐኒየልና። ብኣኻ ወዲእና ኣለና ኤርምያስ። ዝኸበርኩም ተኸታተልቲ መደብና ስለ ምክትታልኩም ኣዚና ነመስግን። እዚ መደብ እዚ ቀዳም ድሕሪ ዜና ዓረብ ከምኡ እውን ረቡዕ ምሸት ድሕሪ ዜና ትግረ ዝድገም እዩ። ኣብ ዩቲዩብ ድማ ቀጥታ ኣብ ደንደን ሚድያ ዝፍኖ መደብ እዩ። ስለ ምክትታልኩም ደጊመ የመስግን። ዝመጽእ ዘሎ ሰሙን ብኻልእ ሕቶታት ክሳብ ንራኸብ ደሓን ቀኒ እዩ።